ዓለም ንመደባትና ኣብ ደገቢ ኢንተርነት ኣብ ሃገርና ኤርትራ ሃገራት ምብራቅ ኣፍሪቃን ማእከላይ ምብራቕን ከዓ ብሳተላይት ቴሌቭዥን ኣለና ሚድያ ንመደባትና መዓልታዊ ትከታተሉ ዘለኹም ክቡራት ኤርትራውያንን ፈተውትን ዝኸበረ ሰላምታና ይብፃሕኩም። ሎሚ ኣብ ናይ ለውጢ ግዜ ኢና ዘለና። ስለዚ እነቕርበልኩም ዘለና ኣርእስታት ንኩነታት ሃገርና ኤርትራን ከባቢናን ብልክዕ ዝገልፁ ስለ ዝኾኑ ሸር ላይክ እናገበርኩም ናብ ኩሉ ንኽተባፅሕዎን ከምኡውን ትሕዝቶና ኣብ እዋኑ ንኽበፅሓኩም ሳብስክራይብ ብምግባር ስድራ ቤታዊ ተሳትፈኹም ኣይፈለየና። ሰናይ ምክትታል። ካብዚ ብምቕፃል ንሎሚ ዕለት 9 ወርሒ 11/2021 ዓመተ ምህረት ምዕግርጋር ፀላእቲ ዝብል ኣገዳሲ ኣርእስቲ ሒዘልኩም መፅእ ኣለኹ። ክሳብ መወዳእታ ምሳና ክትከታተሉ ከዓ ኣቐዲምና ብክብሪ ንዕድም። እምበኣር ከስ እዚ ምዕግርጋር ፀላእቲ ዝበሃል ዘሎ ኩሉ ግዜ ኣለና ሚድያ ቲቪ ካብቲ ዝሓለፈ ታሪክ ብምግንዛብ ነዚ ሕጂ ዘሎ ኩነታት ልክዕ ዝገጥም ማኣርእስታት ከነምፅእ ካብ ንፍትን ሓያለ ግዜ ኮይኑ፣ ምክንያቱ ኣብቲ ህዝቢ ኤርትራ ንናፅነት ኢሉ ዝቃለሰሉ ዝነበረ ልክዕ ተመሳሳሊ ጉዳይ ስለ ዝነበረ ነቲ ተመሳሳልነት ዘሎ ጉዳይ ከዓ ምስ ሕጂ ብምግጣም እዞም ሕጂ ኣብ ትግራይ ን12 ኣዋርሕ ኣዝዩ ሓደገኛ ወራር ዝገበሩን ንብረት ዝዕነውን ህዝቢ ዘህለቁን ብዓሌታዊ መንገዲ ዝጨፍጨፉን ቤተ ክርስትያናትን መሳጊድን ዝደብደቡን ዘራኸሱን ኣዝዮም ሓደገኛታት ፀላእቲ ብዝምልከት ፀላእቲ ኣዕገርገሩ ከብዶም ተሸበሩ ዝበሃል ዝነበረ ናይ ቀደም ደርፊ ኣዘኻኺርኒ። እምበኣር ሕጂ ምዕግርጋር ፀላእቲ ካብቲ ቀደም ዝነበረ ናይ መግዛእቲ መንግስቱ ሃይለማርያም ኣብ ግምት ኣትየ ክሪኦ ከለኹ ተመሳሳልነት ስለ ዘለዎ ጥራይ እዩ። ምክንያቱ መንግስቱ ሃይለማርያም ብዙሕ ግዜ ምስ ወረ ኤርትራ ክዘራረብ ኣይደልን ነይሩ። እዚ ናይ ሸፋቱ ናይ ኣሸበርቲ ናይ ዓረብ ግዛኣት ስለ ዝኾኑ ምዚኣቶም ክንዘራረብ ኣይንደልን ኣይንኽእልን፣ ንሕና መንግስቲና ምዚኦም ክንዘራረብ ኣይንኽእልን ካብ ምባል እቲ ሓደ ምርጫ ዘሎ ድምሳስ ዝኾነ ኩናት ምክያድ ጥራይ እዩ ብምባል ንነዊሕ ዓመታት ኩናት ኣብ ልዕሊ ሰውራ ኤርትራ ዝኣወጀ መንግስቲ ሃይለማርያም ዝክሮ ኣብቲ እዋንቲ ሰውራ ኤርትራ ብኩሉ ሓይልታቱ ክብ እናበለ ምስከደ ኣንፃር ስርዓት ኢትዮጵያ ናብ ዝለዓለ ደረጃታት ምስ በፅሐ ብፍላይ ከዓ እቲ ወራራት ምስ መኸነ ድሕሪ ወራራት ህዝባዊ ሰራዊት ሓርነት ኤርትራ ብፍላይ ከዓ እቲ ኣዝዩ ኣገዳሲ እስትራቴጂካዊ ዓወት ናይ ምፍራስ ናይ ግንባር ናዶ ምስ መፀ መንግስቱ ሃይለማርያም ነቲ ዝነበረ ኩነታት ገምጋም ወሲዱ ስዩም ንክብል መሪፁ። እዚ ከዓ ልክዕ ዝነበርናዮ ስለ ዝኾነ ምዚ ሕጂ ዘሎ ክዛመት ከሎ ከዓ ሕጂ እቲ መልእክቱ ብቐንዱ ንህዝቢ ትግራይ ብቐንዱ ከዓ ንምንእሰያት ኤርትራውያን ዘተኮረ እዩ ብትክክል። ምክንያቱ ኣብቲ እዋንቲ ድሕሪ ምድምሳስ ናደው ደርጊ ሰላም ክብል ጀሚሩ እታ ሰላም ናይ ደርጊ ሰላም ናይዞም ትምክሕተኛታት እዚኣ ከዓ ሰላም ኩሉ ግዜ መዳለዊ ወይ ስትንፋስ ንምርካብ ዝጥቀምሉ ፖሊሲ ሜላ እዩ። ሰላም ኣብ ከምዚኦም ዝኣመሰሉ ኣብ ከም ኣብይን ኢሳያስን ዝኣመሰለ ከዓ ሰላም ሕጂ ናይ ምትላል ጉዳይ ዳኣ እምበር እስትራቴጂካዊ ሕቶ ወይ እስትራቴጂ ጉዳይ ኣይኮነን። ኣብዚኣቶም ሰላም ከምኡ ስለ ዝነበረ እምበኣር ሕጂ ናይ ቀደም ዝነበረ ሰላም ዝክሮ ቀፂሉ ድሕሪ ናይ ምድምሳስ ናይ ግንባርና ዶ ዝነበረ ዝኩሉ ከባቢ ናይ ባፅዕ ዝነበረሉ ኩነታት እውን እቲ ሰላም ይካየድ ነይሩ። እዚ ከዓ ብሰላም ናይ ኣትላንታን ናይ ሮብን ተባሂሉ ዝፍለጥ እዩ። ምክንያቱ ብቲ እዋን ዝነበሩ ናይ ኣሜሪካውያን ዝለዓሉ ሰበስልጣናትን መራሕትን ነቲ ናይ ሰላም ጉዳይ ሽምግልና ሒዞሞ ስለ ዝነበሩ ኣትላንታ ይበሃል ነይሩ እቲ እዋንቲ እዩ። ግን በቲ ሓደ ወገን መንግስቱ ሃይለማርያም ስርሑ ይገደፈን ንሽማት ኣፅዋርን ነፈርትን ብኤማትን ከምኡ ከዓ ካልእ ዲፕሎማስያዊ ዘመተታት ኣይገደፈን። በቲ ሓደ ወገን ከዓ ሰላም እናተባሃለ ምስ ልኡኻት ናይ ህዝባዊ ግንባር ከዓ ብተፈላለየ ከተማታት ናይ ኣሜሪካን ናይ ሩብን ይራኸብ ከም ዝነበረ ንዝክሮ ሸሽ ጣራኻ እዩ። በቲ ሓደ ወገን ከዓ ውድብ ህዝባዊ ግንባር ሓርነት ኤርትራ እውን በቲ ሰላም ኣይተዳሃለለን። ከም ኣማራፂ እኳ ሰላም ምርጫ ህዝቢ ኤርትራ እንተነበረ ግን ኣመፃፅኣ ናይ ሰይጣን ሲ ኣይመንኩስ ከም ዝበሃል ኣመፃፅኣ ናይ መንግስቱ ሃይለማርያም እውና ፀቢቕና ስለ ንፈልጦ ዝነበርና ሰላም ከዓ ፖሊሲ ወይ ሜላ ምኳኑ ጥራይና ንፈልጦ። ሕጂ ከዓ ልክዕ እዞም ክልተ ትምክሕታውያን ቅድሚ ዓመት ዝጀመርዎ ወራር ብቅልፅም ንህዝቢ ትግራይ ምስተሃሞኸ ሓሙኩሽቲ ምስ ኮነ ሕጂ ካብቲ ሓሙኩሽቲ ተስኦም ሰላም ይብሉ ኣሎ። ብፍላይ ካብዘን ዝሓለፋ
ናይ ሓደ ሰለስተ ሰሙን ግዜ ዝነበረ ኣዝዩ ሓያልን መሪርን ውግእ ብወገን ዓፋር እንደገና ከዓ ኣብ ደሴ ዝነበረ ኣዝዩ ሓደገኛ ኮይናት ክሳብ ኮምቦልቻን ከባቢኡን ዝነበረ ዜና ሕሲ መፅፋዕትን መጥቃዕትን ብምውራት ኣብኡን ዝነበረ ሰራዊት ኣብይ ኣሕመድ ደምሲሶም ሓይልታት ምክልኻል ትግራይ ከዓ ብሙሉእ ዓወት ዘንፀባርቕ ዓወታት ኣመዝጊቦም ኣለዉ። ኣብ ከምዚ ዝኣመሰለ ጉዳይ ከዓ ሕጂ ከደት እታ መጥቃዕቲ ናብ ፊንፊነ ገፃ ኣብ ትቀራረበሉ ዘላ ግዜ ሕጂ ሕጂ ሽግር መፅኡ ሕጂ ርዳእ ኮይኑ ርዳእ ከምዚ ሕጂ ስለ ዝኾነ ሕጂ ንእስያስ ፀዊዖም ሰራዊት ናይ እስያስ ኣብ ኣዲስ ኣበባ ከም ዝኣተዉ ኣብ ዝተፈላለየ ግንባራት እውን ተዋፊሮም ከም ዘለዉ ፀጥታ ናይ እስያስ ኣብ ኩሉ ከባቢታት ናይ ኢትዮጵያ ከም ዘሎ ክሳብ ኣብ ቤት ማእሰርቲ ቃሊቲ ናይ ኤርትራ ላዕለዎት ሓለፍቲ ናይ ፀጥታ ከም ዝከታተልዎን ኣባላት ሓለዋ ሰራ እውን ከም ዝሕልዎ እዚ ኣብዝሓለፈ ፈነወና እውን ኣቃሒሕና ዝነበርና ጉዳይ እዩ። ኣብ ካልእ መንገድታት ክሳብ ኣብ ኤርፖርት በልዮ ከይተረፈ ሊስት ቸክ ዝገብሩ ኤርትራውያን ናይ እስያስ ተላእኽቲ ከም ዝኾኑ ካብ ዝተፈላለዩ ሓበሬታ ዝመፁ ዘሎ ዜናታት ይነመልክት ኣሎ። ኣብ ከምዝኣሰለ እምበር ሕጂ ፀላእቲ ኣገርገሩ ከብዶም ተሸበሩ ከም ዝበሃል ዘሎ ከምዚ ሕጂ ሎም መዓልትን ዜናታት ንሰምዑ ዘለና ኣብ 4 ኪሎን ዓድሃሎን ብዙሕ ሕንፍሽፍሽ ከም ዘሎን ብዙሕ ላዕልን ታሕትን ብዙሕ ሽምድበት ከም ዘሎ ዝመፀና ዘሎ ሓበሬታ ይነፅ ከም ስለዝኾነ እምበር ሕጂ ዓድሃሎ እውን ኣብ ዝሓለፈ እዋን ኣብ ዝተፈላለዩ ከባቢታት ዝፀንሖ ዘለቕለቕ ምባልን ላዕልን ታሕትን ምባልን ሕጂ እውን ቤት ፅሕፈቱ ካብ ዓድሃሎ ናብ ፊሸይ ምራራ ሰሜናዊ ባሕሪ ከግዕዞ ይደሊ ከም ዘሎ ናብኡ ምምላሳት ይገብር ከም ዘሎን ናብኡ ወፁ መሳፍሒ ንእሽተይ ተረኸበ መቐነይ እንተረኸበ ገልጠምጠም ይብል ከም ዘሎን ከዓ እቲ ኩነታት ንሰምዖ ዘለና ጉዳይ እዩ። እምበኣርቲ ናይ ሰላም ጉዳይ ሕጂ መብዛሕትኡ እዚ ሓይልታት ምክልኻል ትግራይን መንግስቲ ትግራይን ኣይዝንግዕዎ ንብል እዚ ሰላም ዝብሎ ዘለዎ እዚ መናወራ እዩ። እዚ መሸመቲ ኣፅዋር ዕድል መሃብ እስትንፋስ ምውሳኽ ኢንፊዥን ከዓ ምግዛእ ተዘይኮይኑ ሰላም ኣብ ዝተፈላለዩ ኩርናዓት ከም ክንሪኦ ፅንሕና ሰላም ኣብ ኣብይ ኣሕመድን ኣብ እስያስን የለን። ሕጂ እውን ናይ ሰላም ዝበሃል ዘሎ መዝሙር ጥራይ እዩ። ዚ መዝሙር እዚ ንጎቶ ዘሚሩ ክሳብ ምሸት እውን ዝቕፅል ከም ዘይኮነ መንግስቲ ትግራይ እውን ዝዝንግዖ ኣይመስለናን። ምክንያቱ ሰላም ነዚኣቶም መሰጋገር እምበር መሰረታዊ ጉዳይ ኣይኮነን። ምክንያቱ መክሰብ ካብ ሰላም እዩ፣ መክሰብ ናይ እዚኦም ግን ካብ ኩናት እዩ። ከም ስለዝኾነ እምበር ሕጂ ምዕግርጋር ፀላእቲ በቲ ሓደ ወገን ዝኸይድ ዘሎ ኩነታት ከመይ ይቕፅል ከም ዘሎ ርኢና ኣለና። በቲ ሓደ ወገን ከዓ ሓይልታት ምክልኻል ትግራይን ተቓለስቲ ደቂ ኦሮሞን ካልኦት ዝተፈላለዩ ጭጉናት ብሄራት ናይ ኢትዮጵያ ሰሚሮም ኩሉ ጠበናጅ ሻምበቆ ናብ ኣዲስ ኣበባ ኣቕኒዕኹም ዘሎ ከዓ ንሪኦ ዘለና ጉዳይ እዩ። ኣብዚ ሓለፈ ከዓ ቀረባ መንግስቲ ትግራይ ዘወፅኦ መግለፂ ምቁፅፃር ንኣዲስ ኣበባ ዘይተርፍ ዕዮ ምዃኑ ኣቶም ብሄም ኣለዉ። ኣብዚ ከምዚ ዝኣመሰለ ጉዳይ ከዓ ሕጂ ድሕሪ ቅሩብ ግዜ ናይ ፊንፊነ ጉዳይ ክንሰሚዕና ኣብ ከምዚ ዝኣመሰለ ደረጃ እምበኣር ሕጂ ኣለና ሚድያ ቲቪ ን12 ኣዋርሕ ኣብ ጎኒ ህዝቢ ትግራይ ደው ኢልና ክንቃለስ ፀኒሕና፣ ደው ኢልና እውን ኩሉ ዜናታት ክንቃልሑ ፀኒሕና። ሕጂ እውን እታ ናይ መደምደምቲ ዓወት ናይ ሓይልታት ምክልኻል ትግራይ ናይ መንግስትን ህዝብን ትግራይ እናተቐረበት ትመፅእ ኣላ። ንሕና ከዓ ድራርና ኤርትራውያን ካብታት ስንከት ዘላ ቅጫ ናይ ኣዲስ ኣበባ እያ። ነፍሲ ወከፍ ኤርትራዊ ነዚ ክፈልጥ ኣለዎ። ገለገለ ነዚ እናፈለጡ ከምዘይፈለጡ ዝኸዱ ኣለዉ፣ ገለ ከዓ ብመትከል ዝፃረርዎ ኣለዉ። ኣብዚ 12 ኣዋርሒ ከዓ ንሕና ኤርትራውያን ንሓድሕድና ኣፀቢቕና ተፋሊጥና ኣለና። ስለዚ ምቕናይ ጥራይ ምቕናይ ከም ዝበሃል እዚ ሕጂ ምዕግርጋር ፀላእቲ ንብሎ ዘለና ርእሲ ልክዕ ከምቲ ፀላእቲ ኣዕገርገሩ ከብዶም ተሸበሩ ረጊፆም ከደም መትከሎ ዓቲሩ ዝበሃል ዝነበረ ሕጂ እውን ህዝቢ ትግራይ ረጊፆም ከይዱ መትከሎ ዓቲሩ ድራርኹ ኣብ ኣዲስ ኣበባ ከም ዝኸውን ምንም ጥርጥር የብልናን። ካልእ ግዜ ብተመሳሳሊ ትሕሶ ክሳብ ንረኸብ ኣብዚ ዘለኹሞ ሰላም ምሳኹም ይኹን።